تقبلنا بزعبا إيرتران علمن بزخبا بيناخا إثيوبيا اندحر كيدنا إثيوبياويان من الوقت قصري حمومات ناب 4 3 بصيحهم الله سغابلهم معلتي حدخا حنتخا قال 3 عامت قال سبيتي نايتالا ስለዚህ ናይ መጀመርያ ሞዋቲት ኣብ ኢትዮጵያ ካብዞም ሎም ማዓልቲ ተለኺፎም ተባሂሉ ተነገሩ ዘሎ ሓሙሽተ ኣብ ኢትዮጵያ ኸ ሓደ ኤርትራዊ ከም ዝርከቦም ሓደ ኸ ሊብያዊ ምዃኑ ቶም ዝተረፉ ሰለስተ ግን ኩሎም ካብ ቶም ኣርባዕተ ካብ ወፃኢ ዝኣተው ሓደ ኸ ምስ ካልእ ሕሙም ምትንኻፍ ነይርዎ ዝበሃል እዩ ምናልባት ናይ ጥዕና ሰራሕተኛ ክኸውን ይኽእል ስለዚ ኢትዮጵያ ኣብ ከምዚ ዓይነት እያ ዘላ ኢትዮጵያ ምናልባት 43 ይሃልው ዳንበር እቲ ኣተሓዛብ ኢትዮጵያ ግን ኣዝዩ ሕማቕ ከም ዘሎ ብብዙሕ ዝዝረበሉ ስለዚ ቶም ቁጥሪ ሕሙማት ካብኡ ክበዝሑ ከም ዝኽእሉ ካብቲ መወሸቢ ዝኾነ ሆቴላት እናመለቁ ከም ዝኸዱ ኣብቲ መወሸቢ ዝኾነ ሆቴላት ውን ቦጭኹም ተመገቡ ስለ ዝበሃሉ ወይ ብናታትኩም ወፃኢ ተመገቡ ስለ ዝበሃሉ ብዙሕ ፀገማት ከም ዘለዎም ዝኸፍልዎም ሰኣኑ ገዲፎም ከም ዝኸዱ ዝቋፃፀሮም ከም ዘየለ እቶም ንዓቶም ምግቢ ዝቅርብሎም ውን ከም ዝፍንፍንዎም ኣብ ገሊኡ ክቀርብዎም ከም ዘይደልዩ ክቅርብሎም ከም ዘይደልዩ ዝዝረብ ስለዚ ብዙሕ ፀገማት ኣሎ ኣብ ኢትዮጵያ ካለ ኣብ ኢትዮጵያ ዝጥራይ ዘይኮነ ጻዓድዮም ኣምፅኦም ዝብል እምነቱን ስለዘሎ ንጻዓዱ ሓንሳብ በእማን ይሃርምዎም ኣብ ኣውቶቡስ ኣብ ባቡርን ኣብ ካልእን ኣብ ዝረኸብዎም ቦታታት ውን የሸግርዎም ለንቀነውን ሓደ ፈጊኦሞ ኣዝዩ ሕማቕ ተርእዮ ዘሎ ስለዚ ኢትዮጵያ ብንቕሓት ዝሓዝዎ ኣይመስሉን እዮም ስጋብ ሕጂ እቲ ዝገርም ግን ናይ ኣዲስ ኣበባ ከንቲባ ባህሊ ኣቶ ታከለ ኡማ ወይ ኢንጂነር ታከለ ኡማ ዝበሃል ሰብኣይ ዝሃቦ ኣዝዩ ኮንትሮቨርሻል ዝኾነ ኮሜንት እዩ ንስኻታ ይዝብል ኣዲስ ኣበባ ቀንዲ ናይ ቁጠባ ምንጭና ስለ ዝኾነት ስጋባት ፀቢቕና ንሽነፍ ኣይክንዓፅዎን ኢና ህዝቢ ክንቀሳቀስ ክኽእል ኣለዎ ሕጅስ እንተን ዓፅዎ ስራሕ ኩሉ ደው ተዝብል ሲ ይብል ኣቶ ታከለ ኡማ ናቱ ቃላት እዚ ክንደይ ኣሽሓት ናይ መዓልቲ ሰራሕተኛታት ኣለዉ ወይ ከዓ እለድራሮም ዝምክሩ ኣለዉ እጂ እንድሕር ዓፂናዮም ሲ እሳቶም ኣበይ ይድቅሱ ኣበይ ይውዕሉ በይ ዝሕድሩ ስለዚ ከምዚ ክግበር ኣብ ኣዲስ ኣበባ ኣይንሓስቦን ኢና እተን ካልኦት ክልላት ጀሚረን ኣለዋ ካብኡ ብዙሕ ኣይመፀና ንኸውን ኣብዚ ከዓ እንዳተጠንቀቕና ከፊትና ክንፀንሕ እምበር ካልእ ምርጫ የብልና እንተ ዓፂናዮ ምልክት ናይ ውድቀትናዮ ወይ ከዓ ተሳዒርና ማለት እዩ ዝብል ናይ ብሓቂ ኣዝዩ ዘተሓሳስብ ኣዘራርባ ተዛሪቡ ኣሎ ስለዚ ኣዲስ ኣበባ ዘይዕፆት ኮይኑ ኣብኡ ከምዚ ዓይነት ለብዒ ከም ድላይ ክኸይድ ተዳኺሉ ካብኡ ዝመፅእ ኣብቲ ከባቢ ከቢድ መቕዘፍቲ ክስዕብ ይኽእል እዩ ስለዚ እዚ I don't know ኢትዮጵያውያን ኮሜንት ይብሉ ኮኑ ዳግመ ግምት ይገብሩሉ ኮኑ ኣዲስ ኣበባ ይንዓፅዎን ኢና ህዝቢ ምውሻብ ዝበሃል ሎክዳውን ዝበሃል እዚ ናይ ስዕረት ምልክት እዩ ዝበሃል ጉጉይ ኣምር ኣተሓሳስባ ግን ኩሉ ዓለም ዝስዕቦ ዘሎ ኩሉ ዓለም ዝኽተሎ ዘሎ ሜላ እዩ ስለዚ ነዚ ጉጉይ ኢልካ ንረብሓኻ
ويكأن الحزب ختأمن يلكا أبا أمره حزب سروت حساس بعدين بالتعامل حدا جنيا قوم غيري إثيوبيا تراي زي كونه انتلاي نغربا بالتهجرات أبدو السودان مجمري أوان حدا عموم حنتي حممتي كابوت أزاتوت ترخيبا لا بوغن إثيوبيا زاتوت يا دو السودان كله دو بعد عزي أتونيرا نجن بوغن إثيوبيا زاتوت حنتي والعسران جعتن حممتي ترخيبا لا سلازين أبتو غربا بتون كوميلو خلاباعيو نحن هون كم غربيت إثيوبيا بزح نسقع لنا كابزي بعل تاكل أماز بلوزلو التحساسباتات مالتي كالي مرجع بورد إثيوبيا ني مرجع إثيوبيا نزي توسنا جزي أما حلالي فولو نزعمت زق قدر تحاسيبو زنبرا مرجع بزي زلو هنتات كقبر سلازي كل نقولو كانسل غير والله سلازي زون ولا بزح بلوزخو لنقر تزيله أوشت إثيوبيا بزح زي مسمع نقر كم تصالهم يو بزحات حجي انت مزول زلو دحري أغسطس أب فرق سبتمبر زلو بارلاما دكتور أبي أحمد باتينو شدشت ورحي دحريو بزي بارلاما إثيوبيا ناي من محدار باتي حقي إثيوبيا وي باتي قوامنا إثيوبيا مسرت مسل علوه دحريو جن اتقوام انتاي كقبر كم زخل ولا حنت حبريتا يلن سلازي تحمام كوينو التلات أنيحو كما يجرنا يناقم ونقبر سلازي ناب حدا حقراوي ناي حبار منقستي قصدنا خنكيدا لنا زبار ريتوتات درو كباقاقسو فتينو مالو بزخونا جن مرجع إثيوبيا بزح الصحابي كم زخون زتراتر نجار يلن زغلو خمزيلو قلو أب كباب غندر أمانغو منغستي إثيوبيان تي فانو تباهيلو قدم حجي جميرو زنبرا من قصقاصنا يمحرو بزح غنصلو سلازي منغستي إثيوبيا نزوم أبالات نايفانو يهدنو مالو زبهال عبي نجار اللو أبزحلفة سامنتات أب غندر بدوشكان بخالوت عبيت مساريان أتكعنا سلازي بوزحات ميتهم توم استرفنا قاها نتحبأنا ينا خابزنا بتنخي زلنا زبلات حسا زرباتات ينافس اللو توم رحتنا يتي فانو منغستي إثيوبيا قاها ويتكم هابو ويكا زخنا يكون صعبين خقاتموكم يزبل متنقاطاتاتيهم كم زلهم زغلصو سلازي اب سميناو كفال نا إثيوبيا خباب غندر كم عينت وطرتات الله تي ابدوب زنبره وطري دارغا تالي خبال كال مستي ناي جنبار حرنة أورمو شنيز بحال منقصقاس زنبره قطم دارغا بعوت منغستي إثيوبيا تزازيمو سلازي منغستي إثيوبيا نتعطيو زنبره نا انترنت نا تليفون كالوت اغلغلوتاتن كفيتو والله يمزولو زلو سلازي اب إثيوبيا زلو كنتات كمزي زمسل اتا مقاله دارغا نخلت عمت مملاءتات وشيبا تعصيا زلا جاندا بزقات امزي تي حمامون غزي هبوا تي بوليتيكا ونتفتات كله زقيل الله او نبينا تغزم الله جن جلجل خفوق نغرات كم مغار عدي وعلتن بولقايت እናተን ቀሳቀሰት ኣብ ከባቢ ጎንደር ገለ ስርሒታት ተካይዳላ ኣብነት ኣብቲ ከባቢ ናይ ወልቃይት ዘሎ ሓደ ገዳም
كابو حدا قشي وي حدا فلاسي لنكنا تحريدو ترخيبو له سلازي كاتولتو خا ناي ويانه አባላት ከምዝኮኑ ዝንገር ዘሎ ስለዚህ ወያነ ኩሉ ግዜ እቲ ሕማቅ ተግባራት ከም ዘይተገድፍ ክንርዳእ ኣለና ብዝኾነ ይኹን ግን ንግዚኡ እቲ ናይ ኢትዮጵያ መገድም ብሙሉኡ ተዓፅዩ ስለ ዘሎ እቲ ቁጠባዊ ኩነታት ትግራይ ዘሎ ወይ ከሃልክ ናይ ሸቐጣት ኣዝዩ ሰማይ ከም ዝዓረገ ኣብ ውሽጡን ዳርጋ መንእሰያት ክንቀሳቀሱ ከም ዝጀመሩ ንኣብነት ኣብ በዓል ናዕዴር ዝበሃል ከባቢ ኣብ ዝሓለፈ ሰሙን ነቶም ሰላማዊ ሰልፊ ዝገበሩ መንእሰያት ንምብታን ወያነ ዝተኮሶ ጥይት ሓደ ሓጎስ ዝበሃል ትግራዋይ ከም ዝቀተሉ ነብዩ ስዑል ሚካኤል ዝናይ ፒፒ መራሒ ገሊፅዎ ኣሎ ስለዚ ውሽጢ ትግራይ እቲ ወጥሩን ናይ ህዝብን ናይ መንእሰያትን ቀጻሊ ከም ዘሎ ኢና ንርዳእ እሞ ስለዚ ሕፅር ብዝበለ በዝን ኩሉ ኣጠቃሊለ ኣብ ሓደ ክፋል ወዲኤ ኣለኹ እዚ ኤረና ኣብ ውሽጥና ኣብ ደገን ከመይ ቀንያ ዝብል ሰሙናዊ መደብናዩ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ወይ ካብ ኤሪትሪያን ዩኒቲ ወርልድ ዋይድ ኢፒኤልኤፍ ፍሮም ዋን ዝመሓላለፍ ዘሎ ስለዚ ሰንበት ኣጋምሸት በቆፃፅራ ለንደን ካብ ሰዓት 4 በቆፃፅራ በርሊን ካብ ሰዓት 5 ክትከታተሉና ትኽእሉ ኢኹም ስጋብዚ ናይ ኮሮና ቫይረስ ኩነታት ዘብቅዕ ስለዚ ዝኾነ ይኹን ሪኢቶ መራጎዲ ነጥብታት እንተሊኩም ኣብዚ ካልኣይ ክፋልና ከነቅርቦም ኢና እሞ ሰልሓወይ ሚክ ንዓኸ ኣብ ካልኣይ ክፋል ክንሰጋገር ኢና ማለት እዩ ታንክ ዩ